ሰላም ኣብ ውሽጢና ወፃእን ዘለኹም ኤርትራውያን ኣሕዋተይ ከመይ ኣለኹም? ኣነ ሓነት ዘርኣበኸ ተመሊሰኩም ዘለኹ ሎሚ ከዓኒ ሓደ ሓድሽ ኣርእስቲ ሒዘልኩም ኣለኹ ንእሽተይ ኣርእስቲ ሒዘልኩም ኣለኹ እዚ ወርሒ እዚ ሒዝና ንጅምሮ ዘለና ናይ ኤፕለፕሲ ኣዌርነስ ወይ ኣፍልጦ ናይ ኤፕለፕሲ ወርሒ ማለት እዩ ስለዚ ናይ ሲዥር ኤፕለፕሲ ይበሃል ኣሎ ብዛዕባኡ ክንዛረብ ኢና ማለት እዩ ብኸመይ ከም ምስ ኣውቲዝም ይብል ማለት እዩ ኮኔክሽን እንታይ ኣለዎ ምስ ኣውቲዝም ክንዛረብ ኢና ብሓንሳብ ኮይና ንመሃር ሕቶ እንድሕር ኣለኩም ከዓ ከም ትኽእሉ ግዜ ኣብ ኣድሓነ ዳትኮም ከይድኩም ክትረኽቡን ትኽእሉ ኢኹም ብኡ ወይ ኣብ ፌስቡክ ማለት እዩ Alright, so بزعبار seizure and epilepsy up autism ማለት እንታይ connection ኣለዎ ወይ እንታይ ምትሕሓዝ ኣለዎ ክንርኢና okay and please ኣብ YouTube ንሕር ኣለኹም subscribe በሩ like በሩ comment and share okay Alright, so ቅድሚ ናብ seizure and epilepsy ምኻድና actually ምስ autism ዘለዎ ብዙሕ comorbidity ንብሎም ኣለዉ ብዙሓት ማለት እዮም እዚኦም ከዓኒ autism ዘለዎ ሰብ ካልእ ምስኡ ዝኸይድ ሕማማት ብዙሕ ኣሎ ማለት እዩ ወይ ምስኡ ዝኸይድ condition or diagnosis ብዙሕ ኣሎ ማለት እዩ እዚኦም ቁሩብ ካብተን list ማለት እየን seizure and epilepsy ለማዓንቲ ክንዛረበሉ ኢና ብዛዕባ ማለት እዩ neurotransmitter dysfunction ኣሎ ADHD, anxiety, OCD, depression እዚ ኩሉ intellectual disability, sleep disorder ከምኡውን ናይ immune disorders and ናይ gastrointestinal disorder which is ኣብ ማዕናጥና ወይ ናይ ከስዕት ኣሽም ማለት እዩ እዚታት ኩሉ by the way ብዛዕባ እዚ ADHD, anxiety, OCD, depression እዚታት ኣብቲ 2 ዓመት ዝገበርክዎ ትምህርትታት ኩሉ ዘርዚረ ኣቢለ ስለ ዝነበርኩ ከይድኩም ክትሪእዎ ትኽእሉ ኢኹም ወቀሲልና እውን ሓፂር ቪድዮ እናገበርኩ ከይደ ምስ ኣውቲዝም ብኸመይ ከምትሓዝ ማለት እዩ ስለዚ ለማዓንቲ ግን ኣብ ምንታይ ከነተኩር ኢና ኣብ seizure and epilepsy ክንብል ኢና ማለት እዩ ብዛዕባ seizure and epilepsy ክንብል ኢና so ብዛዕባ seizure and epilepsy መጀመርያ ክንፈልጥ ኣለና ትፍልልይ right seizure እንታይ epilepsy እንታይ ማለት እዩ seizure ክንብል ከለና ማለት ኣብ ኖርማል ታሽሙ ዝኾነ ማለት እዩ firing from ኣብ brain ናትና ዝኾን ሓደ ሰብ seizure ኣለዎ ክባል ከሎ እንድሕር ኢኹም ኣብ ዓድና I think ብትግርኛ እኳ እንድዒ እንታይ እዩ ዝበሃል ሕማም ባርያ ገለ እዩ ዝበሃል ብትግርኛ I'm not sure ርግፀኛ ኣይኮንኩን ግን ከምዚ የውደቖም የንቀጥቀጦም የውደቖም ወይ ዝተፈላለየ ምልክታት እዩ ዘሎ ብዙሕ ንፈልጥ ግን I think ኣብ ሓበሻ ሕብረተሰብ ሰብ ክወድቕ ወዲቑ ክንቀጥቅጥ ከሎ ገለ I think ስኢና ንብል እምበር ብዙሕ ኣሎ ብዙሕ ካልእ ምልክታት ኣሎ ማለት እዩ ግን እዚ እንታይ እቲ ፍልልይ ክንብሎ seizure ክንብል ከለና ሃንደበታዊ ዝኾነ ተኣሽም ማለት እዩ እቲ ሰብ አንቀጥቂጡ ድዩ ዋላ ኣቢሉ ድዩ ሃንደበታዊ ዝኸይድ ማለት እዩ epilepsy ክንብል ከለና ግን እቲ seizure ኩሉ ግዜ ብዙሕ ግዜ እንድሕር ብተደጋጋሚ እንድሕር ይረአ ኣሎ epilepsy ይኸውን ማለት እዩ right እንድሕር ብተደጋጋሚ recurrent seizures እንድሕርካ ብተደጋጋሚ እንድሕር ትሪኦ ኮንካ multiple times ብዙሕ ግዜ ናብ epilepsy ኮይኑሎ ማለት እዩ so epileptic seizure ይብልዎ ማለት እዩ ሕጂ ብዛዕባ ናይ autism እንድሕር ክንብል ከለና ክንዛረብ ዘለና ኸዓኒ እዚ co-occurrence of epilepsy the epileptic seizure ንብሎ ዘለና autism ማለት እዩ about 35 ሚእታዊ autism ዘለዎም epileptic seizure ኣለዎም ማለት እዩ ኩሎም ይኽእል እዩ ማለት እዩ ኣብ ዝሕጂ ግዜ ማለት እዩ okay so connection ኣሎ ድዩ ምትሕሓዝ ናይ autism እና epilepsy ግዜ ኣሎ ከምቲ ዝበልክዎ እወ ኣሎ እቲ ኣለዉ epileptic seizure ዘለዎም autism ዘለዎም ቆልዕት ማለት እዩ ወይ ከዓ adults መብዛሕትኡ ግዜ actually seizure ምንታይ ኢኻ ትሪኦ ኣብ ቁርብቶም ቆልዑት ኣብ ታሽሙኻ ኣብዚ እንታይ ኢኻ ትብሎ ኣብዚ teenage year ከብሎ ከሎ ማለት እዩ 11 12 13 ክኣትዉ ከለዉ ኣብዚ teenage year ታሽሙ ከብሎ ከሎ puberty ክኣትዉ ከለዉ ማለት እዩ ክጉብዙ ከለዉ
عاوي إخا بزح تريقة لمنتها إتي هرموناتهم سلاز غير دلو مالتي بزح تريقة خاو جد كل ما لهم مالتي كلهم مالتي نو أيكونن كنزارب اللي إنا مور سلازي انتها إيو just تم autism زلهم سي a little bit more تاشم epileptic seizure لهم مالتي إنبر كلهم autism زلهم سي كهلهم ويالهم مالتي أيكونن okay so ከምኡ እውን እቲ kind of ናይ epileptic seizure እንታይ ኣየኒ ምፅይዎ ኣየናይ ከምዚ እንታይ እዮም ዘለዎ እታ እንቃቑሖ ድያ መፅኣ ቀድም ዋላች እታ ደርሆም ምሽ ትበሃል ኣሎ እቶም epilepsy ዘለዎም ከዓኒ autism ኣለዎም ስለዚ ኩሉ ግዜ እንታይ ምፅይዎ እንታይ ኣይብልኒ ማለት እዩ እቲ seizure ሕጂ is the most common neurologic complication of تعش مالتي أب autism مالتي بزح زرعة seizure إيرائي مالتي أبتم زلهم مالتي كم زبالكو كلهم autism زلهم كل seizure لهم مالتي no أيكونن بزحت كمان زريو أنا كجو بزخ له أفتي عسرت خلطة جل خبط حلو even عسر شو الشجن شعيهم special أبودات قبل كله تي هرموناتهم كن داتا عير خمس خلا شعير خاطر مالتي كاني كم زبلنايو قرب بزحت يكونون مالسي كلهم autism زلوا تعشم seizure لهم مالتي يكون قرب كم تزبلنايو خاني a third of أتم autism زلهم also تعشم لهم مالتي epileptic seizure لهم مالتي So قاليهم autism زلهم قلعتي وي عبيتي مالتي أخلات عبيتي سي نب seizure prone ديم مالت كلهم يخلدي يس كم زلنا إذا بوزح من تهلا أب genetic تريت خلها that's why اندحر seizure علوم دي بقولهم من كتفلت اندحر تريها حد جزء أي فلت إنسلا زخلة اندحر أب genetic test اندحر جرام وي يجي اندحر جرام قالك كتريت خلها مالتها سازي أب genetic diagnosis اندحر بلهم حجي اندحر genetic disorders اندحر لهم مالت زي Rett syndrome لهم Fragile X ويكاني Angelman زياتهم زعمسلو استفعلالي syndromes لهم already بgenetic دبلوا more likely تعشموا خلوهم خلي مالتي seizure كلهم مالتي كالئون كم زبالكو genetic testing دحر جير كلهم كتفضل تخلها أب يجي دحر جيرهم كاني كتريا تخلها مالتي هلوم يخدي أتي more likely كهلوم سي more factors على دي مالتي specific type of seizure على دي fully seizure سفلي seizure سي على دي كل autism زلهم no actually حدا عينت seizure على وقت بلاي تخلها استفعل لي عن seizure جلو قل تخلو في autism زلهم قلعت قبل خلي مالتي you know more focal خون خلي more تاي focal أب حدا دتبله خون خلي ويكاني generalize زخنه كله تاش مستخونه مالتي سلازم كله خلوهم خلي مالتي استفعل لي عينت seizure نديرله focal onset impaired awareness على complex partial ويكاني استفعل عينت كنزارب اللي ناز انتهي تملكتات انقلن anyway إذا تستفعل عليه دلو أن كلهم خل مالتي حنت عينت seizure سي نتهم autism زلهم على مالتي كنا بلاين خلينا مالتي سوالن تنتهي كن نخل وينتهي كن عزم نخل علوم دي seizure زي epileptic seizure علوم دي بلو من كن فلسي انتهي كن عزب علينا سلمتهي بتعمي تعشمي difficult أتقامي إن خد فلاليو مالتي سلمتهي أب autism لهم قلعت اتي بحريات نريو فلي زخانة بحريات ندي زيلوم البحريات اتي زقبرو مدقق قامات ديو قلمنتات كم ناي سيجر كمثل خلي حدا زي حجي بزحات ولا دهمان ايفلت نيوم تناي سيجر ملكتات تاي مخانو اوكي زي تماساسة لخ أصلا زخانة كتبلات خليها كيف لت كايوسي تقول عكس سي خلي so that's why كنفضل لنا مالتي
መብዛሕትኡ ኻኒቶም ቆልዑ ስለ ክዛረቡ ዘይክእሉ ተዛሪቦም ገለ ክኸውን ኣለኹ ወይ ዝኾነ ክብልካ ስለ ዘይክእሉ ክትፈልጦ ማለት ይኽእልኒ ካብቲ ናን ቨርባል እንድሕር ኮይኖም ወይ ዘረባ እንድሕር ዘይጀመሩሎ ማለት እዩ ፎር ኤግዛምፕል ከም ዝበልናዮ ዝተደጋገመ ናን ፐርፐስለስ ይብልዎ ግን ከም ትበልኩ ብቀዳማይ ፐርፐስ ኣለዎ ንሕና ኢና ምክንያት ዘይብሉ ዝመስለና በርስ ዝገብርዎ ምክንያታት ኣለዎ ግን ከምኡ ክትርኢ ከለካ ሓደ ግዜ ሕጂ ከም ዝበልናዮ ላይ ፈጥፈጥ ክብሉ ከለዉ ወይ ዓይኖም ከምዚ ሰምሰም ክብሉ ከለዉ ዝተፈላለየ ዓይነት ማለት እዩ ቀጥቀጥ ክብሉ ከለዉ ወይ ኣፎም ከብሉ ላይ ኣፎም ከምዚ ገይሮም ከምዚ ድደንዘዙ ኮይኖም ክረኣዩ ከለዉ ገለ ነገራት እዚ ስለ ዘይዛረቡ ከምኡ ኢሉ እዩ ዋላ ስለ ዘይዛረቡ ከማነይ ስኢልካ ከተብሎም ትኽእል ኢኻ ማለት እዩ ብዙሓት ሕጂ ሓንቲ ኣደ ዛረባ ነይረ ኣይፈለጠትን ትቆልዓ ብዙሕ ሲዥር ገይርዎ ስኢሉ ደቂሱላ ኢላ ከማን ብዙሕ ኣቢላ ንእሽተይ ከሎ ማለት እዩ ስለዚ እንድሕር ትፈልጦ ኮንካ ዋ ደቂሱ እዩ ዘሎ ወላ እንዳበልዑ ከለዉ ስፔሻሊ ቆልዑት ኣብ ተኣሽሙ ኣሲርካዮም ኣብ ናይ መብልዒ ኣሲርካዮም ኣብ ወፃኢ ዘለና ገለ ኣሲርካዮም ዋላ ተኣሽሙ ስኢሉ እዩ ዘሎ ወይ ከምዚ ኢሉ ደቂሱ ኣሎ ነቂፁ ገለ ክትብል ስለትኽእል ብጣዕሚ ክንፈልጦ ኣገዳሲ እዩ ስለምንታይ ሓንጎል ክህሰስ ስለ ዝኽእል ማለት እዩ ሲዥር ክህልዎም ከሎ ኩሉ ግዜ ሓንጎል ክህሰስ ስለ ዝኽእል ማለት እዩ ስለዚ መብዛሕትኡ ግዜ ከዓኒ ሲዥር ዘለዎም ወይ ኤፕላፕቲክ ሲዥር ዘለዎም እንታይ ኣሎ ኣብቲ ናይ ሶሻል ተኣሽሙ ናይ ሶሻል ኢምፔርመንት ኣሎ እቲ ደይምቕራብ ምስ ካልኦት ምስ መዛንኦም ድዮም ዋላ ተኣሽሙ ብዙሕ ዝርአ ነገር ኣሎ ሕርቃን ብዙሕ ነገራት ማለት እዩ ሕጂ ምስኡ ተመሳሳሊ ስለ ክርአ ዝኸውን ብጣዕሚ ተኣሽሙ እዩ ንክትፈልጦሲ ኣፀጋሚ እዩ ካልእ ሬድ ፍላግስ ንብሎ ወይ ከዓ ቀይሕቲ መስመራት ንብሎ ኣብ ናይ ሲዥር እንታይ እዩ ከም ዝበልክዎ እንድሕር ክንፈልጦም ዘለና ስቴሪንግ ኤፒሶድስ እንድሕር ስኢሎም ላይ ጥራሕ ኣብ ሓደ ነቒፆም ላይ ይሪኡ ከለዉ ከምዚ ኢሎም ማለት እዩ ኣይንቀሳቐሱ ገለ ዓይኖም እንድሕር ኣተኪሮም ነቒፆም ዓይኖም ይብሉ ኣለዉ ክንብሎ ኣለና ኢኖላይ እቲ ቆልዓ ኣሎ ድዩ የለን ወይ ከዓ እንታይ ኮነ ክትብል ኣለካ ማለት እዩ which is እንታይ ክኸውን ይኽእል ከምዚ absence typical absence seizure ክኸውን ይኽእል እዩ ከምኡውን stiffing like ከምዚ ስቲፍ ወይ ነቒፆም ተኣሽሙ ትሪኦም ወይ ከምዚ ኢሎም እቲ ጅማውቶም ነቒፁ ገለ ትሪኦ ሓደ ግዜ ከምዚ ኢሎም ክትብሎም ትኽእል ኢኻ ወይ ዝኾነ ነገራት like ስቲፍ ይኾኑ ነቒፆም ክትብሎም ትኽእል ኢኻ እዚ ሕጂ tonic seizure ክኸውን ይኽእል እዩ እዚታት ኩሉ ክንፈልጦ ኣለና ማለት እዩ ከምኡውን እቲ rhythmic shaking ንብሎ ወይ twitching ንብሎ ዋላ ዝተፈላለየ ክኸውን ይኽእል እዩ twitch ክገብሩ ይኽእል እዮም ወይ ከዓ ሼክ ክገብሩ ይኽእል እዮም ብዙሕ ሰብ ደይፈልጦ ማለት እዩ like ከም ገለ ኮይኖም ሼክ ክገብሩ ይኽእል እዮም ፈጥፈጥ ክብሉ ይኽእል እዮም እዚታት ሕጂ ክንፈልጦ ኣለና ማለት እዩ focal aware ወይ simple partial seizure ክኸውን ይኽእል እዩ እዚታት ብዙሕ ክንፈልጦ ኣለና እንድሕር ፈሊጥናዮ ክንሕግዞም ንኽእል ኢና ማለት እዩ ብዘልኩም multiple seizure ክኸውን ከሎ ብዙሕ እንድሕኸውን ኣሎ ብዘይ መድሃኒት እንድሕር ክኾን ኣለዉ obviously ተሓንጎል ይህስ ኣሎ ማለት እዩ ከምኡውን loss of attention ወላ ሓንቲ ተኣሽሙ ዘይብሉ ማለት እዩ a sign of absent seizure focal seizure ክኸውን ይኽእል እዩ impaired ወይ ከዓ just complex partial seizure ክኸውን ይኽእል እዩ just ወላ ሓንቲ ምሳኻ ኣለዉ ግን ወላ ሓንቲ ኣተኩሮ ዘይብሎም ወላ ተኣሽሙ ከም ዝበልኩም መብዛሕትኡ ግዜ ምስቲ ምልክታት ናይ ኣውቲዝም ስለ ዝኸይድ እቶም ቆልዑ መብዛሕትኡ ግዜ ምሳኻ ኣለዉ ነብሶም ምሳኻ ኣሎ ግን ኣእምሮኦም ምሳኻ የለ ወይ እቲ እንታይ እዩ ዝበሃል ምሳኻ ኣለዉ እቲ ነብሶም ኮፍ ኢሎም ኣለዉ ግን እቲ ኣተኩሮኦምን ገለሲ ምሳኻ ኣይኮነን ደሎ ኣብ ካልእ ዓለም እዮም ስለዚ ምስኡ ከተዳናግሮ ትኽእል ኢኻ ቀሊል እዩ ከተዳናግሮ ስለዚ እዛ ክንፈልጦ ከለና እንታይ ክንገብር ንኽእል እዚ ከም ዝበልኮ ኤፕለፕሲ ምስ ሲዥር ምስ ተኣሽሙ ምስ ኣውቲዝም ከብል ከሎ ዋን ሓንቲ እቲ ናይ ማኔጅመንት ናይቲ ሲዥር ዋላ ሓንቲ ኣይቅይሮን እዩ ማለት እዩ ኤፕለፕቲክ ሲዥር ዲ ዋላ ሲዥር ኩሉ ሓደ እዩ ማለት እዩ እቲ ዋላ መድሃኒት ክቡካ ከለዉ ከመይ ጌርካ ትቋፀፀሮን ገለን ኩሉ ሓደ እዩ ማለት እዩ ሕጂ ብሜዲካል ኤግዛሚኔሽን ወይ ተኣሽሙ ኣብ ሜዲካል ከይድካ እንድሕር ኣቢሎምካ መርሚሮምካ ኢኢጂ እዮም ዝገብሩ መብዛሕትኡ ግዜ ናይ ሓንጎል
brain image ወይ ከዓ ስእሊ ናይ ሓንጎል ኣቢሎም ገለ ናይ ተኣሽሙ ከምኡ ገይሮም ክርእይዎ ይኽእሉ እዮም ማለት እዩ ኦኬ እቲ ሓንጎል ከመይ ይብል ኣሎ ኩሉ ብውሽጢ ሲ ክርእይዎ ይኽእሉ እዮም ብስእሊ ገይሮም ማለት እዩ ካብኡ ከዓኒ ኣለካ ዲ ተኣሽሙ like subclinical seizure እንድሕር ኣለካ ዋላ ዘይረአ ከማን ዘይረአ እዚ ብምልክታት ብደገ ዘይረአ ግን ብውሽጢ ክህልወካ ይኽእል እዩ እዚታት ክነግሩካ ይኽእሉ እዮም ማለት እዩ እዚታት እንድሕር ኣቢሎም ከዓኒ መድሃኒት ኣሎ ኣንቲ epileptic drugs ትበሃል ኣሎ ክቡካ ይኽእል እዮም for treatment ብዙሓት ሰባት እዚ መብዛሕትኡ ግዜ እንድሕር seizure ኣለዎ ተቆልዓ already ተቆልዓ እንድሕር seizure ገይሩሉ ድሕር ኣቢሎም ይቦም መብዛሕትኡ ግዜ ንክልተ ዓመት ውሰድዎ እዮም ዝብልካ ንክልተ ዓመት ውሰድዎ ኣብቲ ውሽጢ ክልተ ዓመት እንድሕር እቲ ቆልዓ seizure ዘይገበረሉ then ደው የብልዎ ማለት እዩ ሕጂ እቲ ቆልዓ ንኸይ seizure ከይብሎ ማለት እዩ ንምዕዛብ እዩ ኦኬ ንክልተ ዓመት እንድሕር ተቆልዓ seizure ዘይገበረሉ ይወስድዎ ምሽ መዓልታዊ ንክልተ ዓመት እንድሕር ተቆልዓ ንክልተ ዓመት ወሲድዎ seizure ዘይገበረሉ then ደው የብልዎ ማለት እዩ እዚ ብዙሕ ከምኡ እዮም ዝገብሩ ማለት እዩ ናይ seizure medications ሕጂ መብዛሕትኡ ግዜ እቲ ሰብ እንድሕር seizure እቲ ናይ anti-epileptic drugs እንድሕር የብልዎ እቲ መድሃኒታት ናይ seizure ናይ epileptic እንድሕር ፈተውዎ መብዛሕትኡ ሰብ ሕጂ alternative traditional non መድሃኒት ዘይብሉ ካልእ ኣማራፂ ተኣሽሙ የብሉ ማለት እዩ traditional ዝኾነ ካልእ ኣማራፂ treatment ወይ መንገዲ ይወስዱ ማለት እዩ እዚ ከዓኒ ብዙሕ ሕጂ እንታይ ኣሎ ኩሉ ግዜ ብተኣሽሙ ነቲ ከምዚ ኩሉ ግዜ ድብሎ ኣብ ከስዒ እዩ ኩሉ ነገር ኣብ ከስዒ ኩሉ ነገር ዝጅመር እዚ ናይ ኩሉ ናይዚ autism ዲ ወላ ካልእ neurological disorder ንብሎም ማለት እዩ ስለዚ ከመይ ጌርና ንዕኡ ነብል እንድሕርና መብዛሕትኡ ግዜ ሕጂ እዚ keto diet የብልዎ ማለት እዩ እቲ keto diet too much ብዙሕ ፋት ስለ ዘለዎ ከዓ keto diet ፋት ጥራሕ ክትበልዕ ዘለካ ሰብሒ ናይ ብጠስሚ ድዩ ዋላ ብታሽሙ ስጋ ድዩ ገለ that's all ማለት እዩ ኩሉ ፋት እዩ ኩሉ ነገር ፋት እዩ ካርቦሃይድሬት ትገድፎም ማለት እዩ so ቅጫ ስጋም ገለ መንታት ገለ ኮምቢታት የለን ማለት እዩ ጥራሕ ፋት ኢካ ትበልዕ ዘለካ ናይ ካብ እንስሳ ዝበለ ማለት እዩ ስለዚ ብዙሕ ተኣሽሙ ሕጂ እሱ እንድሕር ብዙሕ እንድሕር የብልዎ ኮይኖም ዘይስዕብዎ ኮይኖም ወይ ቶም ቆልዑት እንድሕር የብልዎ ኮይኖም ከዓ ናበይ modified Atkins diet ትኸይድ ማለት እዩ እሱ ከዓ ዓይነት ዳየት እዩ ካልእ ብዙሕ እንዛረበሉ gluten free dairy free ወይ gluten free casein free ንብሎ ዳየት ኣሎ ከምኡ እውን እንድሕር ኣብዚ ግሩፕ ዘለኹም ፋሚሊ እዚ vagus nerve stimulation እንድሕር ሰሚዕኹም ኣለኹም እሱ እውን ካልእ epileptic seizure ዝጥቀምሉ ማለት እዩ ካልእ ሜተድ ማለት እዩ ካልእ መንገዲ ሕጂ እዚኣቶም ኩሎም ዋላ ብዙሕ መፅናዕቲ ተደይሃለዎ because alternative ስለዝኾነ ካልእ ተኣሽሙ ብዙሕ improvement ከም ዝገብር ግን ብዙሕ ለውጢ ከም ደብል ግን ብዙሕ ተኣሽሙ ኣሎ ማለት እዩ ብዙሕ especially ኣብ ወለድን ኣብ ዶክተርን ገለ ብዙሕ ብለሉ ማለት እዩ እቲ መፅናዕትታት ገና ኣይበፅሐን ዘሎ ብዙ ሕጂ ነብሎ ዘለና alternative ገለ ኩሉ ግዜ ኣብ መድሃኒት ስለዝብሉ ማለት እዩ ዘተኩሩ ማለት እዩ ግን እዚ especially እዚ non traditional ንብሎ ወይ ተኣሽሙ ንብሎ ካብ መድሃኒት ዝወፀ ንብሎ especially ነቶም subclinical seizures ዘለዎም እዚኣቶም ሕጂ ከም ዝበልክዎ ኣብ EEG ገይሮም ድሪእዎ ደለዎ ማለት እዩ ወይ ኣብቲ ናይ genetic test ገይሮም ዝርእዎ ዘለዉ ግን ገና ዘይረአ ብደገ ዘይረአ seizure ገለ ነገር ደለዎ ማለት እዩ ነዚኣቶም ሕጂ ካብቲ መድሃኒት ድብዎም actually ካብቲ መድሃኒት ናቲ anti epileptic drugs ድብዎም እዚ non alternative treatment እሱ ብዙሕ ይሕግዝ ማለት እዩ ክሕግዝ ትራኢ ማለት እዩ ስለዚ ኩሉ ግዜ ናቹራል እንድሕር ክንገብሮ ኮይና ዝበለፀ ማለት እዩ ናቹራል ኩሉ ግዜ ዝበለፀ ብመግቢ ክንገብሮ እንታይ መግቢ መድሃኒት እዩ መግቢ መድሃኒት እዩ መድሃኒት ካብ መግቢ ዝመፅእ ስለዚ ብናቹራል ክንገብሮ እንድሕር ክኢልና ዝበለፀ ማለት እዩ ካልእ ሴፍቲ ሜዠርስ ክንገብሮ ዘለና ንተኣሽሙ ማለት እዩ እቲ ቆልዓ እንድሕር በቲ ወለዲ ማለት እዩ እቲ ቆልዓ እንድሕር seizure ገይሩሉ እንድሕር የንቀጥቅጥ ኣሎ ወይ ዝኾነ ነገር እንታይ ክንገብር ኣለና ኩሉ ግዜ
نتقلع أيت كم زجرنا خنا بلا ما يبنا نزخنا سمالتي سيجر دلو أبت جروب كل زي بلا الكمية يتقع الكمية وتعش مختم بوانجل حدن زخنا سيجر دلو سب ويقلع كن حزة يبنا ويكنت أمر يبنا كن أسرع يبنا جس لا تنبي جس سقعتي سيجر زود دو كتب لا سلا زي تخل سقعت زود تي episode سقعت زود كتب له مالك أنت هذا أختبر لك زخنا نعاتم زحسي نجارات الحر الله زخنا بلي حدي ولا زخنا نجارات شم زحسي من الحر الله ولا أولادي دلله ولا أمني دين الحر الله نوعيتات نلقس لهم بس قاعد ودا تا episode قاعد ودا كنا بلا مالنا مالتي كله make sure أب تعشمم أب أفهم زخنا كهلهم الحر لهم توصل وإذا خنا عايز جبر لهم من حال أفهم أوكي حج جلسب انتهي قبر لهم تعشمو زي بيروي رساسي قبر لهم كحي من حسم كي نخصو قالة تبعهلك actually اندحر تعشمو بالكايو اندحر just زخنا نجر كي هلو أبتعفهم قال اندحر بالكايو وي كي حنو مالتي تعشمو تبنا مالتي just episode مستودت make sure كي ودك وي قال مالتي okay because بزحت على زوات كله زهسي لو it is seizure سقع زودا كتب لهم على كماتي مزحت سبده هسه خمان كم مودا because نحدوا لهم كله بيلوم قال يوم زوات كل زوج أمال لو تعشم مالتي لازم نعون محكم قلمبر قد إفكا تعشم من دحر it is seizure usually بزح يوصلني ولا حمشت you know like okay 30 second كنا بلا خلينا 30 خاليت وي even حتى دقيقة كمان كنا يقول يوم قل كم زبزح دبلك إيما كم زبزح كذا دبلك اسم مالتي سهز كل جزء بزح كنا مهر لنا كم يجرنا يعني first aid كل جزء كم يجرنا كان حق زم كم لنا بزح كنا مهر لنا مالتي alright so قال أنت على مدهانيتين نحرت مدهانيت ديبلك يا خنكا ديت مسو ديت سامع خنكا وي بوختب الليلة أنت على especially تم كم زبالكو تم سيجر دي جمرم أب EAG ريحايو جن سيجر دي جمرم قالن دلا مالتي إذا أتم تاني قبل كل جزء خمسة أنا أوتيزم نحركنا بلدانينا كنحود لينا نب عند حويت نحركنا بلدنا نتهم كلهم comorbidity كنريو مالنا نتهم كلهم مستي أوتيزم تتحيزم دلو وي تعشم كالوت حمامات ديم قالك كنريو مالنا ንምንታይ ኣውቲዝም ሓደ ዓይነት ተኣሽሞ ይኮና ብዙሕ ይደሎ ማለት እዩ ከምዚ ኩሉ ግዜ ድብሎ መብዛሕትኦም ኣውቲዝም ዘለዎም ቆልዑት ADHD ኣለዎም ማለት እዩ ወላ እቲ ኣውቲዝም ከማ እንዳኸር ከይዱ እቲ ADHD ኣብሎ ማለት እዩ ውዕያትዮም ተኣሽሙ እዮም ይብሎ ካብ ትምህርቲ ገለ ማለት እዩ ነዚኢታት ሕጂ ብኸመይ ጌርና ብዘይ መድሃኒት ብናቹራል ዝኾነ ክነብር ንኽእልና ማለት እዩ እዚ ሕጂ ማግኔዝዮም تعشم supplements كنبلام نخلنا مالتي omega 3 fatty acid كم زبالنا يعني عسى زيتي خنبل نخلنا هم ون ناولع زيتي سلمتاي يعني healthy monounsaturated fats لازلو بزحتي عنا زلو سبحي زلو زيتي olive oil مالتي كل جزء ولا بعدنا زلهم يتصبوا إزبالكم right اللو بزيتات حجب بزحنا تقامل له ብዙሕ ገንዘብ ሂብና ገለን ግን ስጋዕቲ ትደልየ መፀካ እቲ ፅቡቅ ዝበልኩሞ ኤክስትራ ቨርዥን ኦሊቭ ኦይል እሱ ክትብዎ ምፅንሑ ማለት እዩ ከምኡውን ከም ዝበልናዮ ግሉትን ፍሪ ዴሪ ፍሪ ወይ ከዓ ግሉትን ፍሪ ኬሰን ፍሪ ዳየት እዚ ሕጂ እንታይ ግሉትን ፍሪ ዴሪ ፍሪ እንታይ እዩ እዚ ሕጂ ብዓድና ዘለኹም ብቐሊሉ እንታይ ጣፍ መሸላ ዳጉሻ እዚታት እንድሕር ኣብሊዕናዮም ግሉትን ፍሪ dairy free مالتي gluten free anyway كم أخاني so كاب من تايم بالي مالي special ناشتون ده خوينم تعشم كاب من تايم ملقاسي كافينو كاب سرناي سجم ملقاس مالتي because تي gluten أو إذا له protein أفتخل زركب protein مالتي gluten مالتي كم أقول إتي كيسن نولا خاني عاد سواناي لام ويناي كبتي زركب بروتيني مالتي حجي نعملت gluten free دلنا طاف مشلا كل بزح ون على خالق تعشمتات نبلع مالتي الرز سفل عليه أوت
ኣለዉ ብዙሕ ንብል ማለት ንጥቀም ማለት ኢና ንዕኡ ንትክኦ ክንዲ ተኻለ ማለት እዩ እቲ ኬሰን ፍሪ ንብሎ ከዓ እቲ ፀባ ከዓኒ ንኣብነት ብኣትክልቲ ዝተሰርሐ ፀባ ንሰቲ ማለት እዩ ኣልመንድ ዝበሃል ኣሎ ፀባ ባዕልና ንስራሕ ወይ ንገዝእ ማለት እዩ ከምኡ እውን ካልእ ዝበለፀ ኣክቹሊ ኣዶና ዓድና ይርከብ ገለ ፀባ ግመል ዝበለፀ ብጣዕሚ ዝበለፀ እዩ ኣብዚ ከማን ብዙሕ ኣይንረክቦን ኢና እንተረኪብናዮ ኣሸሓት ሂብካ እዩ ኣይተብልኒ ኢካ ማለት እዩ ኣብ ጥቃካ ዝርከብ ኣይኮነን ፍሮዝን ዝኾነ ኣዚዝካ ካብ ካልእ ሃገራት ካብ ካልእ ታሽሙታት እዩ እምበር ኣብ ጥቃና የለን ስለዚ ኣብኡ እንድሕር ፀባ ግመል ክትረክቡ እንድሕር ክኢልኩም ዝበለፀ ካብ ፀባ ናይ ላም ፀባ ተኣሽሙ ፀባ ግመል ዝበለፀ እዩ ስለምንታይ ዝበለፀ ስብሒ ኣለዎ ካብቲ ኬሰን ፍሪ ተኣሽሙ ብዙሕ ከዓኒ ኣለዎ ማለት እዩ እቲ ተኣሽሙ ዘይብሉ ስለዚ እሱ እንድሕር ክትረክቡ ክኢልኩም ዝበለፀ እዩ ኦኬ ካልእ ከቅንየለይ ስለቲ ምልክት ትታልኩም ዝያዳ ሓበሬታ ወይ ሕቶ እንድሕር ኣለኩም ኩሉ ግዜ ኣብ ኣድሓነት ዳዕካም ክትከዱ ትኽእሉ ኢኹም ኣብ ፌስቡክ ድዩ ዋላ ኣብ ፌስቡክ ግሩፕ ኣለና ሜክ ሹር ቶም ኣብ ፌስቡክ ግሩፕ ክትኣትዉ ትደልዩ እቲ ሕቶኡ ዘሎ መልስዎ ስጋዕ ዝመፅእ ሰሙን ሰላም ቀነ ዝኾነ ነገር እንድሕር ሕቶ ኣለኩም ወይ ዝኾነ ኣርእስቲ እንድሕር ክንዛረብ ደሊኹም ወይ ኣብዚ መፅአ ዲስካስ እንድሕር ክገብር ደሊኹም ክተድለይ ትኽእሉ ኢኹም ብዙሕ ከምኡ ንገብር ኢና ማለት እዩ ብዝተፈላለየ ዓይነት ትሪትመንት ወይ ኣድሓነት ከምዚ እንታይ መስለኪ ብዛዕባ ናይ ኦቲዝም እንተኣሽሙ ማለት እዩ ብዙሓት ዝሰድለይ ኣለዉ ከምኡ ኮንሰልቴሽን ንገብር ማለት እዩ ከምኡ እውን እቶም ኣብ ወፃእ ዘለኹም ማለት እዩ ክትረኽቡን እንድሕር ደሊኹም ብናይ ውልቂ እንድሕር ክትረኽቡን ደሊኹም ዝበለፀ ኣብ ኣድሓነት ዳዕካም ከድኩም ቆፅራ መሓዚ ስለምንታይ ኣብ ፌስቡክ እንድሕር ብመሰንጀር ትሰድለይ ኣለኹም ብዙሕ ስለዝመፀኒ ግዜ ከማን የብለይ ንኩሉ ክምልሶ ንኩሉ ክሪኦ ስለዚ ዝበለፀት ኣብ ኣድሓነት ዳዕካም ከድኩም ቆፅራ መሓዝያ ስለምንታይ በቲ መደብ ስለዝኸይድ ማለት እዩ መዓልቲ ኣብ ፌስቡክ እንተኣሽሙን ግዜ የለን ንኩሉ ነቲ ፌስቡክ መሰጅ ክትብሎ anyway ሰላም ቅነ ስጋዕ next week ንርአ ማለት እዩ alright ciao